Casablanca, Casa. Oh, Casablanca. Casablanca, Casa. Oh, Casablanca. Casablanca, Casa. Oh, Casablanca. Casablanca, Casa. Oh, Casablanca, yeah. Oh, Casablanca. Oh, Casablanca. Oh, Casablanca. Oh, Casablanca, yeah. ንብሉጽን ጽፉፍን ኣገልግሎት ካዛብላንካ ባር ኤንድ ሬስቶራንት ካምፓላ። ብጽሑና፣ ምጹና፣ ክትሕጎሱ። ካዛብላንካ። Welcome to our show, ዶክተር ኣልኣዛር። ርግጸኛ ዲኹም ንስኹም ዝኾነ? እሱ ምዃኑ ፈሊጠስ፣ ካብቲ ዝነበርኩ ሃገር ዶክተር መዚት ተኸቲለ መጺአ። ኣብ ገዛና ከም ትካረ ዝገበርኩ ፈትየ ይመስለኪ? እሞ ክሳብ ክንድዚ ለውጢ? መን ድዩ? ሰብኣይ እኮ ዶክተር እዩ። እሞ ኸኣ ኣብ ሃገረ ጸዓዱ ዝነብር ፍሉጥ ሳይካትሪስት። ዋላ ተኾነስ፣ ክሳብ ክንድዚ ለውጢ ግን ኣይመስለንን። ኣነስ ሰምሃሪ፣ ነዛ መሬት ደፊሩ ይረግጻ ኢለ ሓሲበ ኣይፈልጥን እየ። ዝተወቅዐ እምበር ዝወግአ ደኣ ረሳዒ እንዶ። እንቋዕ ብደሓን መጻኻ ፍቕረይ። እንቋዕ ብደሓን ጸናሕኪ ሙዚተይ። እንታይ ደኣ እዚ ኩሉ ግብጃ ንዓይ? እንታይ ርኢኻ? እዚ ናተይ እዩ። ገና ናይ ማማ ክቕጽል እዩ። ከመይ ነይሩ እሞ ትሪፕ? መቸም ነዊሕካ ክኸውን እዩ። ኖ፣ ኖ። ይገርመኪ፣ ብናይ ዓድና ፕሌን ስለ ዝመጻእኩ ዋላ ሓንቲ ኣይተፈለጠኒ። እዚ ኩሉ መንገዲ ሰላም ከይበልኩ እየ ወዲኤዮ። 28 ዓመት ዝገደፍኩዎ መሬት ናይ ዓደይ ከመይ ኮን ይህሉ ብምሕሳብ መጽሔታት እናገላበጥኩ እየ ወዲኤዮ። ኣልኣዛረይ፣ ሓቀይ ዶ ገጽካ በሪሁ? ኣይኮነን ዶ ናይ ኣየር ጉዕዞ? ካብዚ ቀረባ ናብዚ ዝመጻኻ ኣይትመስልን። ላገጽ ጀሚርኪ ምሽ? ሓቀይ እኮ እየ። ኣነ ዝፈልጦ ኣልኣዛር፣ ገና ኣየር ብግስ ክትብል ከላ ገጽካ ሓመድ ክመስል፣ ክትዓልብ ከላ ከኣ ረመጽ ከም ዝኸውን እዩ። ሎሚ ግና። እሞ ሎሚ ኸ? ሎምማ ኣብ ባክስቴጅ ዝኳሓሓል ዘሎ ደራፋይ እኮ ኢኻ መሲልካ። ምናልባሽ ከኣ ንዓኺ ከም ዝረክብ ነብሰይ ነጊርኒ ይኸውን። ናይ ብሓቂ ግን ገጸይ ተቐይረ? እወ፣ ኣነ ናይ ኣየር ጉዕዞ ከም ደይሰማማዓካ እየ ዝፈልጥ። ንሱስ ሓቅኺ። ከምቲ ካልእ ግዜ ተትኸውን መቸም ጭው ዝበለ ድቃስ ምወሰደኒ። ወይ እውን ሬስት ሩም እናተመላለስኩ በብ5 ደቂቕ ገጼ እናተሓጸብኩ ምወዳእኹ። ሎምኸ ወላ ሓንቲ ከይተረበሽካ? ንዓይ እውን ንሱ እዩ ገሪምኒ። ቁሩብ ፍርሕ ፍርሕ እብል ነይሩ ነብሰይ። ኢሂ። እንታይ? 28 ዓመት ዝገደፍኩዎ መሬት ናይ ዓደይ ከመይ ከም ዝቕበለኒ ብምሕሳብ፣ ወይ እውን እታ መጻምድተይ ብኣካል ይረኽባ ዶ ይኸውን? ምናልባሽ ከኣ ናይ ቅድሚ 28 ዓመት ዝነበረ ተዘክሮ። እንካ በል እዚኣ ናተይ። ኣቲ ማዕረ፣ ከይቀድመኪ ዲኺ ደኣ ትቕድምኒ ዘለኺ? ተሃዊኸኪ ብክሬም ወዲ ክሬም ተዕጽዩ ደኣ ንቕድም እንጀራ ዘይበልዕ። ደሓን ሕጂ ይበልዕ እቲ ማማ። ንዕበሊ፣ እዚ ኸኣ ልዕል ኣቢልኪ በቲ ግበርዮ ዘብል። ሕራይ እንታይ ይኾን እዩ ክትብል ዘለኺ? ኣይትንብዕ እባ። ወይ ድማ ኺድኪ ንጠጥልዮ። ከምኡ እሞ ይገብርኒ። እንታይ ደኣ ክትገብሪ ትደሊ? በቃ ወላ ሓንቲ። ስምዒ ሰምሃሪ፣ እዚ ኩሉ ዓመታት ተጸሚምኪ ዝጸናሕኪ፣ እታ ትደልያ መዓልቲ ክሳብ ትመጽእ ዶ ኣይኮነን? ሕጂ እንታይ ወሪድኪ ትዕግስቲ ክትጽንቀቒ? እሱስ ሓቅኺ ሳምሪ፣ ግን ሕስብ ተበልክዮስ ዘይምሕፋር። ትማሊ ረጊጽዎ ኣርኪስዎ ንዝኸደ ብሩኽ መኣዲ፣ ሎሚ ከም እንደገና ክደፍሮ ኣይረኣየካን። እዝስ ንዕቐት ኣይመስለክን ሳምሪ? ኡፍ፣ ዓንተወይ እንታይ ትብሊ ነይርኪ? ዝደመየ እምበር ዘድመየስ ረስዓዩ ትብሊ ነይርኪ ምሽ? በቃ። ድሓር ከኣ እዚ ሰላሕ ኢሉ መጻወድያ ከይኣትዩ እምበር ኣይሃደመን። ጥራሕ ሰምሃሪ ትዕግስቲ ግበሪ። እቶም ንጻኽን ክከሓሱ፣ ንስኺ ከኣ ክትቀስኒ ትዕግስቲ ጥራሕ። ሕጂ ግን ንዕናይ ቁሪ ክኾነኒ ኣሎ። እሱ ተኾይኑ ጽባሕ ምሳኺ ኣሎ። ፈጣሪ ተይልዎስ ሓቅኺ። ጽባሕ እውን ካልእ መዓልቲ እያ። በለኒ ድሕሪ ነዊሕ ኢኻ እንጀራ ትበልዕ ዘለኻ። ኣነ ክሳብ ክንድኡ እኮ ኣይኮነን። ብዓቢኡ ፈስቲቫል ኣሎ። ካልእ ባህላዊ ምግብን መስተን ዝሽየጠሉ ቦታ እውን ኣሎ እኮ። ሙዚት ብዛዕባ እዚ ኣየዕለልክያን መስለኒ። ዋይ። ኣነ ደኣ እዛ ጓለይሲ እንጀራ ስኢና ትኸውን እናበልኩ ክንደይ ግዜ ሕሩጭ ክሰደላ ድየ ሓሰብኩ። እንካ በላ ህያስ። ናይ ኣዴኻ እንጀራ ክናፈቕ መዓት እዩ። ሓቅኺ እዛ ጓለይ። ኣደይ ዝብል ውለዲ። ኣሜን ማሜ መዓረይ። እዚኣ ኸኣ ናተይ። በቃ። ጸጊባ ክንበልዕ። በቃ። ከመይ ናፊቐ ነይረ መስለካ? ከማይ እሞ ኣብ መዕረፊ ተኸድኩ ሓይሽ መስለኒ። ኦኬ። እሞ ነቲ በዓል ታክሲ ክድውለሉ እሞ ከብጽሓካ። እሺ። ጽባሕ እውን ባዕለይ ዝሕዛ መኪና ክተድልየኒ ምዃና ኣይትዘንግዒ። ሹር። ምስቲ ማናጀር ናይቲ ሆቴል ወዲኤልካ ኣለኹ። ሰዓት 11 ኮይኑ ኣሎ። ገዛና ተኸድና ይሓይሽ? ኣይከይድን። ስለምንታይ? እንዳፈለጥካ ኣይትሕተተኒ። ተደሊኻ ንስኻ ኺድ። መቸም ሓደ ሓደ ግዜ ክትሸብዕ ከለኻ ኣይፍለጠካን እዩ። ሙሉእ ለይቲ ክሰቲ ሓዲርካስ ፈከት ኢልካ 5 በጺሕካ ከይኣኽለካስ ትቕጽል ኣለኻ? በጃኻ ኢለካ ነብስኻ ሕሰበላ። ወላስ ነዛ ነብስኻ ከም ንብረት ኮንትሮባንድ ዲኻ ሓሲብካያ? ንዓና በጃኻ። ወላ ገዛ ከይድና ዘይነዕርፍ። ወዲእካ? ትላገጽ ኣለኻ? ላግጺ ደኣ ባዕልኻ እንዲኻ ጀሚርካ። እምበር ጠባይ ማዘር እንዳፈለጥካ ንገዛ ንኺድ ኣይምበልካን። እሞ ኸኣ በዚ ሕጂ ሰዓት። ክትፈልጥ ንስኻ ቀልጢፍካን ደንጒኻን ንዓይ ኩሉ ሓደ እዩ። ንዓይ ግን ኩሉ ሓደ ኣይኮነን። ሕጂ ክትኣቱ ተረኺበናኻ ስለ ዝቆያኻ ድዩ? ስማዕ እሞ እዮብ፣ ምስአን ክሳብ ዝሃለኻ ግድን እየን ክመኽራኻ። ደሓር ከኣ ንስኻ ኣይትሰምዐን ኮንካ እምበር ክሰምዐን እኮ እዩ ዝግባኣካ። ኣታ ስምዓኒ እንዶ፣ ኣነ እኮ ብንግሆ መጽየ ዘተሰእኩኻ ከተሐክየኒ፣ ከተጫርመኒ ኢለ እምበር ክትግስጸኒ ኢለ ኣይኮንኩን። ስቕ ኢልካ ትጨርም ተኾንካ ጭረም። እዮብ፣ ቢራ እንተኾን ኣብ ዘብሎ ይብሉ። ከም ስዋ ውራይ ሽዱዱድ ኣይትበለሉ። ሕጂ ትዝታኻ ብገንዘብካ፣ ደሓር ትዝታኻ ብገንዘብካ። ግዳ ገዛ ኸይድካ፣ ሻወር ወሲድካ፣ ቁሩብ ኣዕሪፍካ፣ ሻቕሎት ኣዴኻ ኣራጊፍካ እንተትቕጽል ኣይምሓሸካን? እንታይ ኮይነ ኢላ እያ ትሻቐል። ሕጂ ኸኣ እሞ እንቋዕ ጥራይ ሰምሃር መጻትላ እምበር ኣይዝክራን። ኣታ ትሕበካን ትግደሰልካን ኣደ ረኺብካ ትላገጽ ኣለኻ። ደሓን ግን ጠቕመን ጸኒሐ ይግድኣካ። ቻው ቻው ቻው። ኣንታ ንዓባ፣ ኣንታ ዋላ እቲ ቆየቓኻ ጥዑም ዕላል እዩ። ቢራ ሃብና ጓለይ። ሽጋራ ባተና። ቤቲ በጃኺ እባ ቀልጥፍ በሊ እዛ ሓፍትኺ። እዚ ቀሊል። ብሕጂ ከማን ሰዓት እንተኣኸላ። ሰዓት? እንታይ? ካሊእ ሰብኣይ ገለ ክትቃጠብ ትሓስብ ኣላ ድያ? ጓል ምዃና እባ ኣይትረስዕ። እሞ ንምቕያር ሰዓት ሙሉእ? ኣድላይ ተኾይኑ ከማን ካብኡ ንላዕሊ። ደሓር ከኣ ጸቢቓን ወቂባን ኣብ ጥቓኻ ኮፍ ተኢላ ዘይንዓኻ እያ ተኹርዕ። ኣይትጋገዪ እባ ቤቱ። ኣነ ብጠባያ እምበር ብመልክዓ ክኾርዕ ኣይደልን። ደሓር ከኣ ንዓይ ጸቢቓ ትረኣየኒ እምበር ንኻልኦት ከፊኣ ተተራእየቶም እንታይ ገደሰኒ። ኣነ እምበር መዓስ እሶም ኮይኖም ዝምርዓዉ። እዚኣስ ህድማ እያ። ናይ ብሓቂ ናይ ምንታይ ህድማ እሞ? ኩሉ ኣዳም ከይጥምተካ ፈሪሕካ እምበር ጽብቕቲ ሕጽይቲ መን ትጸልእ? ቤትኖሽ ናብ ግዜ። ሳምሪ፣ ብእውነት ቤላ ኣለኺ እንድያ እሞ ሕጂ። ሓንሳብ ብጉዱእ። ሳምሪ፣ ንዓይ ኣሚኖም እኮ እዮም ዝጽበዩኒ ዘለዉ። ከይቅየሙና እንድዮም። ኣብቲ ናተይ ኮሞዲኖ ኣለኪ። ስማዕ እንዶ፣ ኢድ ዲኹም ደኣ ተሕልፉ ዘለኹም? ኣይትዓሽው ባቢት። ሎሚ መርዓ ኣለዎ ንዓ እንተበሉኻ፣ ዋላ ሕጸ ኣሎ፣ ተስካር ኣሎ ንዓ እንተበሉኻ ሕራይ እዩ ዝበሃል። መኪና እንተደለዩ መኪና፣ ኣድጊ እንተደለዩ እውን ኣድጊ ሒዝካ ደበኽ ምባል እዩ። ዘበን እንካን ሃባን ማለት እዩ። እንታይ ደኣ፣ ሎሚ ተብዮ ጽባሕ ከኣ መርዓ ክትቕበልዮ። በል ማኪናኻ ከተረክብ ክትብል ሕጽትኻ ከይተረክብ። ኣባህላኺ። ሓዝ በል። ማኪናኻ ጽቡቕ ስለ ዝኾነት ናይ መሓዙት መኪና ገብሩዋ። ብኡ ገይሮም ንሳምሪ ይፋለጥዋ። ኤእ፣ እሳ ኸኣ ኣብኣ ገይራ እንተሃጢማ፣ እንካን ሃባን ዝሓሰብካዮ እንካን እንካን ይኸውን። ንምንታይ መርዕኦም ፋሕ ዘይብል? ፍቕረይሲ ካብ ጎነይ ኣይፈልይን እዩ። ቻው ቤቲ። ሞስ፣ እንድዕልካ ፈጣሪ ምሳኻ ይኹን። ኣሜን ቤቲ ሽኮር። መቸም ሎማዓንቲ ካብ ኢደይ ተዘይወፂኣ ዕድለኛ እየ። ሓንቲ ጥዕይቲ ሽሮ ክምለስ እኮ እየ። ኣይ፣ ግዳ ትርክ ሓዝዮ ግምጥልሽ ከይከውን። ህይወት፣ ወይ ዶክተረይ፣ በይንኺ ዲኺ ደኣ ዘለኺ? ወዲ ኣበባ፣ ከመይ ኣምሲኺ? ከመይ ኣምሲኺ? ኣነ ኸኣ ገዛ ተዓጽዩ ተረኣኹስ፣ እንታይ ኣበይ ደኣ ከይደን እየን ኢለ እንድየ። ኣዴኺ ደኣ ናበይ ከይደን? ማማ ሕጂ ንዳውንታውን፣ ኣሜን፣ ሹቕ ከይዳ ኣላ። እዋይ፣ ብሰላም ዶ መጺኡ ጋሻኺ ኸ? ሰላም ኣትዩ፣ ንዓኹም ደኣ ረቢሽናኩም እምበር። ወሪድኩም። ክትከዱ ከለኹም እምበር ክትመጹ እኳ ደይሰማዕናኩም ኣዴኺ ደቂስና። እዋ፣ ቁሩብ ደንጉዩ ኣትዩ፣ ሶሪ ኣሸጊርናኩም። ከምኡ ይትበሊ እዛ ጓለይ። ገዛና ገዛኹም እንድዩ። እንቋዕ ግዲ ሓጎሰኪ። ሓጎስ ኩላህና። እሞ ኮፍ በላ በላ። እንቋዕ ብሰላም መጻእካ በልለይ። ሓራይ፣ እሞ ኮፍ በላ በላ። ሰምሃር ጓለይ ከይትኣቱ እምበር ክኸዳ። ወይኑ ከይጸንሓ ገዛ። ኣይመጸትን ድያ? ምጺ ግዳ ገዛ። ቡን ስተዪ። ገዛ ምጺ እዛ ጓል። ሎሚ እኮ ምስ ሕጹየይ ፕሮግራም ኣለኒ። ጽባሕ ግን ደሓን ክመጽእ እየ። ሓራይ እዛ ጓለይ፣ ብጣዕመኪ ምጺ። ሓራይ። መጺኺ ቡን ስተዪ። ሓራይ። ኣዕልሊ ኢኺ። ማሚ፣ ከመይ ውዒልኪ? ደሓን፣ ይመስገን። ኣቲ ማማ፣ እዘን ዋና ገዛና ጠባየን ክጥዕም። እዝጋብሄር ባሪኹ ይሂቡና እምበር፣ በዚ ሎሚ ዋና ገዛ ዶ ከምኡ ኣሎ እዩ? እዋይ፣ ኣነስ እንዳረሳዕኽዎ እየ እምበር፣ ገለ ነገር ምተማላእኹለን ነይረ። ተርክብሉ ዘበለት ትብየ። ደሃይና ክገብራ እኮ እየን መጺአን ጸኒሐን። ጉዳም እንድየን ክጥዕማ። እታ ጓል ሓወን ከ ክትልውህ ጉድ እዩ ዝኾነኪ። እንታይ እሞ? ዘይተባረኸ ውላድ ሂብዎ። ውላድ ኣለዎ እንድዩ። እንታይ ደኣ ርእዮ ዘይፈልጥ? ዋ፣ በየን ክትርእዮ? ኣይ ኩሉ ምንቅስቓሳቱ ከምዘን ደቂ ሕድርትና እንድዩ። ምሸት ወጽእ፣ ወጋሕ ትኣቱ፣ ቀትሪ ድማ በጥ ኢሉ ውዕል። ኦ፣ ንምንታይ ግን ዘይምዕድዎ? ዋ። ሰብ ዝምዕዶ እኮ ዝሰምዕ ኣእዛን ዘስተብህል ልቦና ተለዎ እዩ። ንስኻ ቀስ ኢልኪ ክትርእዮ እንዲኺ። ኣንቲ ኣመት ዝበልክኒ መግቢ እንዶ ግዳ ከመይ ከመይ እዩ ዝግበር ንዒ ርእይኒ። ግደፊ እባ ሰምሃር፣ ግደፊ እባ ግደፊ። ነዛ ነብስኺ እባ ሕለይላ። እንታይ ጌርካ? ከምታ ዝበልክኒ። ከመይ እሞ ርኺብክያ? ማለት ኣቀባብላ ጽቡቕ። ኣየ ሰብ ከተኽብር እባ ተትርእያ። እንታይ እሞ ርጉም እንዶ ገጢምዋ። ከመይ ኢልኪ ደኣ ኸ ኣብዚ ገዛና ከም ዝካረያ ጌርኪ? ኣይኣመንክንን ዲኺ? ምሽ ነጊረኪ ንዳንኤል ዓርኩ። ዳንኤል ሓዉ ሳምራዊት? እወ ንዑ ዓርኩ። ዶክተር መሳርሕቲ ናብ ሃገርና ከም ትመጽእ ክትምርዖ ምዃና ምስ ፈለጠ ከም ዋዛ ገይሩ ንዳንኤል ይነግሮ። ዳንኤል ከኣ ሽዑ እዩ ናይ ሕነ ምፍዳይ ግዜ ከም ዝኣኸለ ዝፈለጥኩ። እሞ ብድሕሪኡ ኢኺ ኣብ ገዛና ከም ዝካረያ ጌርኪ። ኩሉ መስመሩ ሒዙ። ሕጂ ደኣ እንታይ ኢና ክንገብር? ህድእ ንበል። ህድእ ጥራይ። እዮብ፣ ናበይ ደሊኻ? ሕራይ እንታይ ግበሪ ትብሊ ዘለኺ? ኣታ ኣድጊ፣ ኣድግዋ ኣድጊ። ግበር ዝበልኩኻ ክትገብር ኣይኮነን፣ ተዛረብኩኻ ክትሰምዕ እውን ኣይከኣልካን። ኣምሲኻ ኣይትእቶ፣ መስተ ኣይትስተ፣ ሰብ ሰብ ጭኖኽ እንዶ ዝበልኩስ ባዕልኻ ትፈልጥ ክትነብር። ኣነ ከምኡ ይበልኩ። ቁርሲ በሊዕኒ በቃ ክድቅስ ግደፍኒ የለኪ። ንምንታይ ከይበላዕካ 10 ዓመት ዘይትጸንሕ? ትሰምዕ ኣለኻ? ዘላዕለለይ የብለይን። ባዕለይ ስለ ዘላዕል ብንግሆኡ ክውድእ ደሊ ኣለኹ፣ ቀልጢፍካ ትስ። እሞ ክድቅስ ተደለኹ ኸ? ብኣግኣት ኢኻ ትድቅስ። መዓስ ፋራ ኮይነ ቀልጢፈ ዝኣቱ? ኤህ፣ መድሃኔ ኣለም ፈርፈር ኣብልካ። መንካ ክዕንድረልካ። ለይቲ ንዓኻ ክንጽበ ንሓድሮ ዘለና ከይኣኽለናሲ፣ ንዓ ተስእ ቁረስ ተተባሃልካስ ጸርፊ? እሞ እንታይ ከይመጻኹ ክሓድር? ህልም በል! ኣነ ብዓኻ ክሓርር? በስመ ኣብ በሊ፣ ዋእ፣ ንጎም ብርሰት ትርብሽ ኣለኹም፣ ንዕሞ እተዊ፣ ባዕለይ ከረድኦ እየ። ኣቲ ይሰምዓክን እዩ። ዝሰምዕ ድዩ መሲልኪ? ኣቲ ዝስብኻ ማይ ኮይኑ ከይድለይ። ኣቱም በጃኺ በስመ ኣብ በሊ። ኣቲ ሓቀይ እኮ እዩ። ካብዞም ደቀይ ንበይኑ ፍልይ ኢለሲ መዓንጣ ከብደይ ክቐርጸኒ። ቁርሲ ይበልዕን ስለ ዝበልኩ ድዩ ዝኹሉ? ሕጂ ከማን ኣይበልዕን። ሓመድ ብላዕ፣ ክትርእየኒ ኢኻ። ኣበባ ኣይኮንኩን እየ፣ ክትርእየኒ ኢኻ። ኣታ እዮባ፣ ሕጂ ስማራ ተብዝሖ ኣለኻ። እንታይ ከብዝሖ ደኣ? ተብዝሖ ኣላ እምበር ንስ። ዋ፣ ቀልጢፍካ ዘይትኣቱ። እንታይ ክገብር ክኣቱ? ተኣተኹስ መዓስ ተቕስነኒ ኮይና? እንታይ ኮይና ዘይተቕስነካ? እንታይ ፈሊጠ ኣነ? ሓደ ግዜ ቀልጢፈ ዘይኣቱ እኮ ኢለ ቀልጢፈ ይኣቱ። ተን ቀዳሞት መዓልታት ጽቡቕ ተቐቢላትኒ። ብድሕሪኡ ግን ብቆይቃ ልበይ ኣጥፊኣትለይ። እንታይ እንዳበለት? እንታይ ፈሊጠላ? ሓንሳብ ነቲ ድኳን ዘይትከታተሎ ማንም ሰብ ካብ ዝጻወተሉ ትብለኒ። ሕራይ ኢለ እንተተኸታተልክዎ ከኣኒ ግደፍ ገንዘብ ተጠፋፍእ ኣለኻ ትብለኒ። እሱ ከይኣክል ኣብዚ ገዛ መዋእሎም መዋእሎም ንዝተቐመጡ ጥዑማት ሰባት ረቢሽኩምኒ ኢላ ሰጒጋቶ። ንዓይ ከኣ ብቆይቃ ልበይ ኣጥፊኣትለይ። እንታይ ገደሸኒ? ወዲ ድሙ ከም ቀደሙ ኢለ ኣምሲአ ኣትየ። እዮባ፣ እዚኣ ምኽንያት እያ። በይና ምዃና ምሽ ትፈልጥ ኢኻ። ንምንታይ ዘይትሕግዛ? ኣንቲ እዚኣ ኣንኳይ ተሓጊዛ ከይተሓገዘት ኣይተኻእለትን። ሶሪ፣ ኣብ መንጎኹም ደኣ ኣትየ እምበር እቲ ጌጋ ናትካ እዩ። እንታይ? መን እብሉኺ ከ ደኣ እስኺ? ኣነ ዶክተር ሙዚት እበሃል። ኣጋጣሚ ተረኣኣናን እምበር ሓደሽቲ ተኻረይቲ ኣብዚ ገዛ ኢና። እዮብ፣ ኣዴኻ እንድየን ካልእ እትረፍ ንዓኻ ሓልየን ንዓ ቁረስ ክብላኻ ከለዋ ብትዕግስቲ ጽቡቕ ጌርካ ክትምልሰለን ነይርካ። ኣንትን ሰባት ኣይርድኣክንን ድዩ? ብቆይቃ ተነኺፍካ ሰላሙ ንዝሰረካሉ ሰብ ንሕልንኡ ዕረፍቲ እምበር ከመይ ጌርካ ብዛዕባ ከብዱ ትሓዝነሉ? ናይ ብሓቂ እኮ እየ። መሓዛ ካብ ትመጽእሲ ምጥፋእ ናተይ ኢልካ እስኪ። እንታይ? ሓንቲ ሰብኣይ ገለ ማጽያትልኪ ደሃዩ ነይሩ። እዋ፣ እንታ ቁሩብ ብሕፈር ወይስ ኢምፖርት ኤክስፖርት ጀሚራ ኣላ ሰሚዕካ? መን ይፈልጥ? ብኣኻ ጀሚራ ትኸውን። ሳምሪ፣ ማራ ትጠፍእኒ ከም ዘላ ክርዳእኪ ኣሎ። ዋ፣ ምግናን ኣመል ጌርካዮ ምሽ? ቅድሚ ሓሙሽተ መዓልቲ እንዲና ተራኺብና ዝነበርና። ሳምሪ፣ ሓሙሽተ መዓልቲ ቀሊል ምዃን ድዩ? ሓሙሽተ መዓልቲ እኮ ንኽጽዋዕ ቀላል ትመስል እምበር፣ ኣብ ውሽጣ 120 ሰዓታት፣ 7200 ደቓይቕ፣ 432,000 ሰከንድታት ሓቒፋ እኳ እያ ትጓዓዝ። እሞ እዚ ዝኣክል ካባኺ ተፈልየስ ክኽእሎ መስለኪ? ይርዳእኒ እዩ ፍቕረ። ሞስ፣ ኣይትሓሱ። እዚ ኩሉ ግዜ ክሓልፍ ትዝክረኒ ነይርካ? ብፍላይ ምሸት ካብ ስራሕ ተፈዲሰ ምስ ወጻኹ፣ ተኺለ ናባኺ ወይ ናብ ገዛ እየ ዝድውል። ሓንሳብ ምስ ሰምሃር እየ ዘለኹ፣ ምስ ሰምሃር ወጺአ ኣለኹ። ዓቕለይ ምስ ጸበበኒ ኸዓ ኣብዚኣ መጺአ ንዓኺ እንዳዘከርኩ እየ ነብሰይ ዘጸናንዕ። ውይ መዓረይ፣ ሶሪ። ካልእ ተተረፈ ክድውል ነይሩኒ። ከመይ ጌርካ ትድውል? ኣቦኺ እቲ ሓድሽ ሰብኣይ እንድዩ እንጠልጢልዋ። ኣታ ስርዓት ግበር። ኣቲ ሓድሽን ኣረጊትን ደስ እንድዒ ሎምስ ነዛ መሓዛ ክጸልኣ ኣለኹ። እንታይ ገይራትካ? እንድዒ ከምዚ ኣብ መንጎ ፍቕርና ትኣቱ ዘላ፣ ነዚ ዘርኢ ፍቕርና ክትበትኽ ኢላ ዝተላእኸት ኣንበጣ ኮይና እያ ትረኣየኒ ዘላ። እንድዒ እፈርሕ ኣለኹ። እዮብ ኣይትጋገ። ኣዴኻ እንድየን። ናይ ደቃ ክፉእ ትደሊ ኣደ የላን። ሰብ ካብ ኮንካ ምስ ሰብ ክትጽንበር እያ ትደሊ። You know what I'm saying? ዋላ ይጋገያ ክሳብ ነብስኻ ትኽእል ሕራይ በላ። ነብስኻ ክሳብ ትኽእል? እወ። ዝገደደ ኣይተምጽእ ፈጣሪ። ካብዚ ንላዕሊ። እዮባ፣ ሕሳስ ልደ ምዃንካ እባ ኣይትረስዕ። እስኻ እኮ ንዓኣ ኩሉ ግዜ ቆልዓ ኢኻ። እሞ እንተኾንኩ ኸ? ኩሉ ግዜ ቆይቓ ክጸግብ ኣለኒ? መሪርኒ እኮ። እንተኾይኑ እዩ ዝመረካ። እዚ እኮ ናይ ሕልና ፍቓድ እምበር ቀሊል ነገር እዩ። ዝበላኻ ተጌርካ፣ ዝበላኻ ተሰሚዕኻስ፣ ተሰማሚዕኻ ዘይትነብረሉ ኣብነት የለን። ሕራይ፣ ስለምንታይ ንሳ ምሳይ ዘይትሰማማዕ? ውይ፣ እዮባ፣ ሕጂ ማራ ተብዝሖ ኣለኻ። ኣነ ናይ ብሓቂ ይመረኒ ኣሎ። ንገርያ። የለን ከኣ ገዝኣ ገዲፈላ ሃጽ ክብል እየ። ሕራይ፣ ሕጂ ናበይ ትኸይድ ኣለኻ? ድኳን። ዋ፣ ሰልዲ እኮ ዲሓስካ? ንዓ ሞንካ ሰልዲ። ሎማዓንቲ ምስ ዓርክኻ ቁጽራ ከም ዘለና ፈሊጥካ ኣለኻ። ከይትድንጉ። ደይ እሞ ናይ ምሸት እዩ። ይኹን። ክሳብ ትቖርስ፣ ትተሓጻጸብ፣ ትምሳሕ እኮ ግዜ ክኸይድ እዩ። ቀልጢፍካ ምጻእ። ኣቲ ሰምሃረይ፣ ማዕረ ከምዚ ከም ዘየማርር? ይገርመኪ እዩ። ከመይ ዝኣመሰለ መስኪን ይመስለኪ? ኣብ ዓለም ምስ መን ኣይትሰማማዕን እንተዝበሃል፣ ምስ ኣደይ ምበለ። ንሽሙ እዩ እምበር፣ ሰትዩ ክመጽእ ከሎ፣ ማማየ ቤላ፣ ማማየ ኸኢሉ ካብ መደቀሲኣ ተሲኡ ስዒምዋ እዩ ዝድቅስ። ናታ ኸኣ ዝገደደ። ከማሲ ከሎ፣ እዚ ወደይ ኣበይ ኮን ኣትዩ ይኸውን? እንታይ ኮን ረኺብዎ ክኸውን ክትብል፣ ከይደቀሰት እያ ትሓድር። Is he the last child? ያ። ምስ ሰለስተ ኣሕዋቱ እሱ ናይ መወዳእታ እዩ። ኣብዚ ሓዉ ወይ ሓፍቲ የብሉን? የብሉን። ኩሎም ደገ እዮም። Oh God። ሓቁ እንድዩ ደኣ። ርኢኺ ኣለኺ ሰምሃር፣ መብዛሕትኦም ሕሳስ ልደ ዝኾኑ ቆልዑ ሓንቂቖም ስለ ዝዓብዩ ናቶም ሰልፍ ኮንፊደንስ ኣጥፍኡ። ኩሉ ሳዕ ናይ ሰብ ሓገዝ የድልዮም። ደሓር ኣብቲ ሪል ወርልድ ምስ ኣተዉ በይኖም ዘለዉ ስለ ዝመስሎም ናይ ወልፍታት ተገዛእቲ ይኾኑ። እንድዒ በጃኺ ኢለኪ፣ ናይዘስ ንበይኑ እዩ። ክሰቲ፣ ክሰክር፣ ክዘናጋዕ ጥራሕ እዩ ዝደሊ። ድሌታትካ ዓቂብካ ስምዒትካ ተዘይተቖጻጺርካዮ እሞ life is meaningless። ለው፣ ናይስ፣ ብጣዕሚ ዘሐጉስ ፕሮፈሽን እዩ። መቸም ደሓን እዩ፣ ዓቕሚ ነብስና እዩ። ኣቶ ጠበቓ ዋዛ ከይመስለኪ፣ ሽምደዳ ሓያል እዩ። ዘይከማኻ፣ ናትካ ሓይሊ ደኣ ኣብዚ ጥራሕ እንድዩ። እወ፣ ግን ካብ ጠበቓ እዚ ናተይ ከይሓሸ ይተርፍን እዩ። ርኢኺ ኣለኺ፣ ንሱ ተማሂሩ ተመሪቑ ብንብዓት ሰብ ክሕጸብ እዩ። ኣነ ግን በዚኣ። ኣታ ሰኸራም፣ እንታይ ኮይነ ኢለ ብንብዓት ሰብ ድሕጸብ? በቃ፣ ትመሃሩ፣ ኣብ ቅድሚ ህዝብኹም ብሞያኹም ቃል ትኣትዉ፣ ምስ ተመረቕኩም ግን ንህዝብኹምን ንቓልኩምን ሕቖኹም ትህቡ። እዋ፣ ኣይተረድኣንን። ኣይትስሓቕ እባ፣ ናይ ብሓቂ እኮ እየ። መቸም ቢራ ምስ ሓዝካ ናብ ኣሪስቶትል ኢኻ ትቕየር። ብሓቂ ክትንቀፉ ከለኹም ምህዳም፣ ብሓሶት ክትነኣዱ ከለኹም ምሕጓስ። ኣየናይ ሎም ዘበን ምሁራት። ኣታ ንዓ በጃኻ ኢለካ ጸርፊ ጽንሓልካ። ዝጀመርካዮ ግዳ ወድእ። እንታይ መስለኪ? ኩሉ ሰብ ኣብ ካምፓስ ከሎ ሓቀኛ ናይ ቲዮሪ ሰብ እዩ። ኣብኡ እንዳጽንዐ ድዩ እንዳተሓገዘ ድዩ ይምረቕ። ሽዑ ናብ ስራሕ ዓለም ይጽንበር። እቲ ናይ ስራሕ ዓለም ግን ካልእ እዩ። ኣብኡ ገንዘብ ኣሎ፣ ዘመድ ኣሎ፣ ግበረለይ ክገብረልካ። እንታይ እሞ ክትብልዮ? በቃ ነዝን ወዲ ከምዝን ኢለ ብልዎ። ብድሕሪኡ ነቲ ብድኽነት ዘምሃሮም ህዝቢ ከም ንፋጥ ፊጥ ይብልዎ። ሽዑ ቃል ይርገጽ፣ ፍትሒ ይርገጽ። ቻው፣ እሱ እዩ። መዓስ እሞ ኩሉ ሓደ ኮይኑ? ማለተይሲ ሓደ ክልተ ኦኬ ኣይሰኣኑን ይኾኑ። ጓለይ ሱቕ ኢለኪ እዚ መዋእልካ ሰብ ክትነቅፍ ክትነብር 10 ሻዕ ዊዝድሮ ካብ ታሕቲ ግዳ ከማና ተማሂርካ ዘይትፍተን። ሽዑ ወይ ካብቶም ቅኑዓት ወይ ካብቶም ሰረቕቲ ትምደብ። ህዝቢ ግን ካብ ከምዚ ናትኩም ብጥቕሚ ዝተሰበነ ፍልጠት እዛ ናተይ ንጽህና ድንቁርና ንፈቱ። ንስኻ መዓስ ፈቲኻ ኾንካ? ዓቕሚ እዩ ውሒድካ። ክትፈልጥ ከማኻ ዓይነት ሰባት እዮም ነዚ ህዝቢ ኢንፍሉወንዛ ኮይኖም ኣይትሰርሑ ኣይተስርሑ። ክትውንጅልን ክትሓሚን ግዜኹም ትሕልፉ። ይሓርቕ እምበር። ክሓቶ ዶ? ናይ ሕጊ ፍልጦ ተለዎ ደኣ ዘይሓቶ።